አምላከ ነዳያን ወተስፋ ቅቡፃን። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ፣ ስማዕ ጸሎተነ ወስረይ ኵሎ ኃጢአተነ፣ ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምሕረታነ። ሰላመከ ሀበነ ማእከሌነ። ወሚጥ መዓተከ እምኔነ፣ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። እግዚኦ ሣህለከ፣ ሃሌሉያ፣ ማኅደረ ሰላምነ ቅድስት ደብተራ እሙ ለሰማዕት ወእኅቶሙ ለመላእክት። ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከት በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ተወልደ ወልድ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ ቲአየ ሠናይት እግዝእትየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ወስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት በምድር ወበሰማያት። ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ እግዚኦ። መሐረነ። በእንተ ማርያም መሐረነ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ። ያውኅፀኒ ማርያም ሰአሊ ለነ ማርያም ለለ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ኃጢአተ ዘገበርነ በእንተ ማርያም ከመ መሐሪ ስረይ እግዚኦ ምሕረተከ በላዕሌነ መዓተከ እምኔነ ለኵሎሙ ሕዝበ ክርስቲያን። ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ነፍሰ አቡነ እንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔ ዓለም። ዘለ መዓት ኣውርደልና፣ ኣብ ኣርያም ዘለ ምሕረት ኣውርደልና። ኣሜን። ኣምላኽና ሰላምን ምሕረትን ካባኻ ካብ ላዕሊ እሞ ሰላምካ ምሕረትካ ለኣኸልና። ኣሜን። ነቲ ትልእኸልና ሰላምን ምሕረትን ድማ ብኽብሪ ክንሕዞ ልቢ ሃበና። ኣሜን። ሰላም ኣይኮናን ስኢንና፣ እንታይ ደኣ እቲ ሰላም ዝሃብካና ምንባሩ እዩ ጨኒቕና ዘሎ እሞ ኣምላኽና ምስትውዓል ዓድለና። ኣሜን። ኣብ ቅድሜኻ ትሕት ከም ንብል ግበረልና። ኣሜን። ጥበብ ዓድለና እግዚኣብሔር ኣምላኽና። ኣሜን። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። ኣሜን። ነቶም መን ከማና ሓያላት ኢና፣ ሃብታማት ኢና፣ ኩሉ ኣለና፣ ጥበብ ኣለና ዝብሉ ኣምላኽና፣ ጥበቦም ኣብ ቅድሜኻ ዕሽነት፣ ሃብቶም ኣብ ቅድሜኻ ድኽነት፣ ሓይሎም ድማ ኣብ ቅድሜኻ ድኹም ምዃኑ ተረዲኦም ኣብ ቅድሜኻ ትሕት ኢሎም ልቢ ክትቦም እሞ ኣምላኽና ናብ ፍቕሪ፣ ናብ ሰላም፣ ናብ ዘተ፣ ናብ ዕርቂ ክመጹ ንስኻ ሕሹኽ በለልና። ኣሜን። እዚ ንሪኦ ንሰምዖ ዘለና ኣምላኽና ይኣክል በለልና። ኣሜን። ይኣክል በለና። ይኣክል በለና። ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ሱባኤና፣ ምህላና ድማ ተቐበለልና። ኣሜን። ንስኻ እትሪኦ፣ ንስኻ እትፈትዎ ግበረልና። ኣሜን። ርኢኻ፣ ሰሚዕኻ ተቐበለልና። ኣሜን። ወደ ተወሳኢናኻ ብርሃነ ትንሳኤኻ ድማ ብደሓን ሰላም ኣብጽሓና። ኣሜን። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ ዝተኣስሩ ፍትሓዮም። ፋሕ ዝበለ ኣክቦም። ኣብ ጸበባ ዘለዉ ድማ መሰረ ፍጠረሎም። ኣሜን። ኣምላኽና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ሰማይ ከምኡ ድማ ኣብ ምድሪ። ንሕና ንዝበደሉና በደሎም ከም መንግስትን ሓይልን ክብርን ንዘለኣለም። ናይ ቅዱስ ገብርኤል መልኣክ ሰላምታ ሰላም ለኩም። ኣደ እግዚኣብሔር ጸባኦት ጎይታ ሰላም በኸርስኹም ብሩኽ እዩ። ደስ ምእንታና ኦ ሠሉስ ቅዱስ መሐረነ፣ ኦ ሥሉስ ቅዱስ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ለጸሎት እግዚኦ ተሣሃለነ። ለኩልክሙ ውስተ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ዝበልካ፣ ንዓና እውን ከማታቶም ቃል ቅዱስ ወንጌል ከኣ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየነ ድልዋነ ዘሰሚዐ ወንጌል ቅዱስ። ሚጦን ለአዕይንትየ ከመ ኢያርእያ ከንቶ ወይኩነኒ በፍኖትከ። አቅም ለገብርከ ዘነበብከ ውስተ ነቢብከ። ሚጦን ለአዕይንትየ ከመ ኢያርእያ ከንቶ ወይኩነኒ በፍኖትከ። ውስተ ነቢብከ። ሚጦን ለአዕይንት ከመ ኢያርእያ ከንቶ ወይኩነኒ በፍኖትከ። አቅም ለገብርከ ዘነበብከ ውስተ ነቢብከ። ሚጦን ለአዕይንትየ ከመ ኢያርእያ ከንቶ ወይኩነኒ በፍኖትከ። አቅም ለገብርከ ዘነበብከ ውስተ ነቢብከ። ሚጦን ለአዕይንትየ ከመ ኢያርእያ ከንቶ ወይኩነኒ በፍኖትከ። አቅም ለገብርከ ዘነበብከ ውስተ ነቢብከ። ሚጦን ለአዕይንትየ ከመ ኢያርእያ ከንቶ ወይኩነኒ በፍኖትከ። እግርከ አቅም ለገብርከ ዘነበብከ ውስተ ነቢብከ። ሃሌሉያ። ቁሙ ወያስምዑ ወንጌለ ቅዱስ ዜናሁ ለእግዚእነ ለመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ኣምላኽና፣ እቲ ዝንበብ ቃልካ ንዓና እዩ እሞ፣ ንዓና ምዃኑ ፈሊጥና ክንምርሓሉ፣ መንፈስ ክንዓብየሉ፣ ናብ ሰማይ ክንጥምተሉ ንስኻ ሓግዘና። ጾምና፣ ጸሎትና፣ ሱባኤና ድማ ንስኻ ተቐበለልና። በረኸት ኣዴና ቅድስቲ ድንግል ማርያም ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣሎና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት፣ መንግሥቶ ወጽድቆ ዘአወፈየነ አወፈይኩከ እቡየ ዲያቆን። መንግሥተ ሰማያት ቀሪባ ኣላ፣ ኣምኑ ተንሥኡ። ኣውሎጂዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጽሪ 29 ክሳብ 37። የማነይቲ ዓይንኻ እንተ ኣስሓተትካ፣ ካባኻ ጐጥጒጥካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። የማነይቲ ኢድካ እንተ ኣስሓተትካ እውን ካባኻ ቈሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ ትፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እዩ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እያ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ከተጻዕዱ ወይሲ ከተጸልም ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገረ ሙዚና ኣምላከ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ዘተወልደ እማርያም ቅድስት ድንግል ተሣሃለነ። እግዚአብሔር ቅዱስ ኃያል ቅዱስ ዘተጠምቀ በዮርዳኖስ ተሰቅለ ዲበ ዕፀ ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም በስብሐት ይኴንን ሕያዋነ ወሙታነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን። ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኩትዎ ለአምላክነ። ርቱዕ ይደሉ። ዘይትልወጥ ንኣባና መሠረተ ባትን ዓቃበ ኣልባብና ዓይኒ ልብናና ዘብራህካልና ጸልማት ሕልና ኣርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነትን ጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ፣ ብዘይተርፈካ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ረዳኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ሴብሐከ እግዚኦ። ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝውከለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቁርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝውከለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ፣ ንመበለት ከዳኒ፣ ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘሎካ ንዘለኣለም ዓለም። ዘቦቱ ለከ ስብሐት። ለዓለም ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላክ መሓረና፣ ግብረ ባህሊ ኣምላክ ተቐበለልና፣ ጾምና ጸሎትና ሱባኤና ተቐበለልና፣ ዑደተ ሆሳዕና ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ክብሪ፣ ምስጋና፣ ኣምልኾ፣ ውዳሴ ንዕኡ ይኹን። ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ ኮይኑ፣ ናብ ቅዱስ ቦትኡ ነዚ ዓብዪ ጾም ንሱ ዝጾመልና፣ ንሕና ድማ ንጾሞ ዘለና፣ ምስ ምህለላ፣ ምስ ጸሎት ከነሰንዮ፣ ናብ ጸሎትን ናብ ምህለላን ናብ ምስጋናን ናብ ቅዱስ ቦትኡ ዝኣኻኸበና ኣምላኽና፣ ሕጂ እውን ምስጋና ንዕኡ ይኹን። እንጾሞ ዘሎና ጾም፣ ክንምህለሎ ዝጸናሕና ምህለላ ድማ፣ ኣብ ቅድሚ እግዚኣብሔር ኣምላኽና ቅቡል ይግበረልና። እቶም ኩልኹም ከም ወትሩ ኣብ ዝኾነ ቦታ ኾንኩም ብመራኸቢ ብዙሃን ምሳና ነዚ ናይ ሰርኪ ጸሎተ ምህልላ ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ እቲ ፍጹምን ምሉእን ዝኾነ ሰላም እግዚኣብሔር ንዓኻትኩም ይኹን። ኣቐድም ኣቢልና ወንጌል ማቴዎስ ምዕራፍ 5 ካብ ቁጽሪ 29 ክሳብ 37 ኣንቢብና ነርና። ደጊመ ከንብቦ እየ። የማናይቲ ዓይንኻ እንተ ኣስሓተትካ፣ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ይሕሸካ። የማነይቲ ኢድካ እንተ ኣስሓተትካ እውን፣ ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እያ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እያ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ከተጻዕዱ ወይስ ከተጸልም ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ እወ፣ ኣይኮነን ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ካብዛ ዝተነበህልና ወንጌል ነተን ሂብና ዘሎ ኣምላኽና ቁሩብ ደቓይቕ ከም መበገሲ ገርና ንሪኦ። ቁጽሪ 29፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ይሕሸካ ዝብል መበገሲ ወይ ድማ መእተዊ ገርና ክንመሃር ኢና እሞ፣ ኣብዛ ሰዓት እዚኣ ድማ መምህርና እቲ ጎይታ ቃል እሞ ኣባይ ሓዲሩ ንኹልና ዝጠቕመና፣ ዘርብሓና፣ መወዳእታና ዘጸብቐልና፣ ናብ ሰማይ ዘጠምተና፣ ብቕድስና ድማ ዘንብረና ኣባይ ሓዲሩ ቃሉ ክምህረና ኩልኹም ኣብ ጸሎትኩም ዘክሩኒ። ነቲ እንሰምዖ ቃሉ ድማ ንኹልና ብናይ መንፈስ ኣእዛን ክንሰምዖ መሳኹቲ መንፈሳዊ ኣእዛንና ይኽፈተልና። የማናይቲ ዓይንኻ እንተ ኣስሓተትካ፣ ካባኻ ጎጥጒጥካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ይሕሸካ። እግዚኣብሔር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣእጋርና ክንቆርጽ፣ ኣእዳውና ክንቆርጽ፣ የዒንትና ድማ ከነዕውር ዘይኮነ፣ እንታይ ደኣ እቲ ብዓይንና ዝረአ ዝጎድኣና፣ እቲ ብኣእዛንና ንሰምዖ ዘይጠቕመና፣ እቲ ብኣፍና እንዛረቦ ዘየርብሓና፣ እቲ ብልብና እንሓስቦ ድማ ክፉእ ዝኾነ፣ እቲ ብኣእዳውና ንገብሮ ሕማቕ ነገር፣ እቲ ብኣእጋርና እንኸዶ ድማ ርኹስ ነገር፣ ካብኡ ክንክልከል፣ ብምርኣይ ዝመጽእ፣ ብምስማዕ ዝመጽእ፣ ብምዝራብ ዝመጽእ፣ ብምሕሳብ ዝመጽእ፣ ብምኻድ ዝመጽእ ኩሉ ነገር እንታይ ክንገብሮ? ቆሪጽና ክንድርብዮ፣ ቆሪጽና ድማ ከነርሕቆ እዩ ዝዛረበና ዘሎ። እቲ እንሪኦ ንኽብሪ ኣምላኽ፣ እቲ እንሰምዖ ቃል ህይወት፣ እቲ ንዛረቦ ቃል ምስጋና፣ እቲ ንሓስቦ ሰማያዊ፣ እቲ ንገብሮ ግብሪ ጽድቂ፣ እቲ እንኸዶ ቦታ ድማ ብኣጋርና ቅዱስ ቦታ ክኸውን። ብሕልፊ ምስዚ ወርሓት ጾም ዘሎናዮ ድማ ዳርጋ መብዛሕትና ካብ እኽለ ማይ ዘይጸውም የብልናን፣ ካብ ጥሉላት ዘይተኸልከለ የብልናን። ክሳዕ እቲ እንኽእሎ እውን ምርፋድ ሰዓታት ከም ዓቕምና ዘየርፍድ የብልናን። ካብቲ ንኸብዲ ዝኣቱ ማለት እዩ። ጽቡቕ ገበርና። እቲ ቀዳማይ ጾምና ክኸውን ዘለዎ ግና ኣየናይ እንተ ደኣ ኢልና፣ ኩሉ ህዋሳትና ካብ ሕማቕ ነገር ክንክልክሎ፣ ካብ ሕማቕ ነገር ድማ ክንዓግቶ እዩ። ሃዋርያ ጳውሎስ ናብ ሰብ ቆሎሴ መልእኽቱ ምዕራፍ 3 ቁጽሪ 5፣ ስለዚ ኢሉ፣ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣኦት እዩ። ስለዚ ነቲ ኣብ ምድሪ ዘሎ ኣካላትኩም እንታይ ግበሩ? ቅተልዎ። እቲ ዝቕተል ኣየናይ እዩ? እቲ ብስጋ ዝመጽእ ምንዝር፣ እቲ ርኽሰት፣ እቲ ፍትወት ስጋ፣ እቲ ክፉእ ትምኒት፣ እቲ ስስዐ፣ እዚ ኩሉ እንታይ እዩ? ኣምልኾ ጣኦት እዩ። ቆሪጽካ ደርብዮ፣ ኩሉ ኣካላትካ ኣብ ገሃነም ካብ ትድርበሲ፣ ብዘሎ ስጋኻ ኣብ ገሃነም ካብ ትድርበስ ወይ ካብ ትኣቱስ፣ ሓንቲ ኣካልካ እንተ ጠፍአት ይሕሸካ ዝብል ዘሎ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከነጥፍኦ፣ ክንቆርጾ፣ ከነርሕቆ ዝደልየና ዘሎ ኣምላኽና እምበኣር፣ እዚ ሃዋርያ ጳውሎስ ዝዘርዘሮ እዩ። ካብ እኽለ ማይ ጸምና ኣብ ምንዝር፣ ኣብ ርኽሰት፣ ኣብ ፍትወት ስጋ፣ ኣብ ክፉእ ትምኒት፣ ኣብ ስስዐ፣ ኣብ ኣምልኾ ጣኦት እንተ ደኣ ሃሊና፣ ምጻምና እንታይ እዩ ማለት እዩ? ኮንቱ እዩ። ምስቲ ኣምላኽ ዝደልዮሲ ሕቖን ከብድን እዩ ዝኸውን ዘሎ። እሞ ነዚ ኣቐዲምና ቅድሚ ካብ እኽለ ማይ ምኽልካልና፣ ነዚ ቅተልዎ፣ ነዚ ድማ ኣርሕቕዎ እዩ ዝብለና ዘሎ። ሃዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 4 ካብ ቁጽሪ 1 ጀሚሩ ክሳብ 3፣ ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስጋኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ስጋ ምእንቲ ኸይትነብሩሲ፣ ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። እቲ ብዕብዳን ብፍትወት ስጋ፣ ብስኽራን፣ ብጓይላ፣ ብመስተ፣ ብርኹስ ምምላኽ ጣኦት ክትነብሩ ከለኹም፣ ፍቓድ ኣህዛብ ዝገበርኩምሉ ዘመን ይኣክል እዩ። ስለ ቃሉ ኣምላኽና ምስጋና ይብጽሓዮ። ደጊም ምስ ክርስቶስ ሓሳረ መከራ፣ ምእንታና ክርስቶስ ሓሳረ መከራ ካብ ጸገበ ብለና ኣሎ። ብስግኡ ሓሳረ መከራ ዝጸግብ ድማ ነቲ ሓጢኣት ሓዲግዎ ማለት እዩ። እሞ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ስጋ ምእንቲ ከይትነብሩሲ፣ ንስኻትኩም እውን ነዚ ከም ሓሳብ ከም ኣጽዋር ጌርኩም ሓዝዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ዝተረፈ ዘመን ብለና ኣሎ። ንፍቓድ ስጋ ዘይኮነ፣ ናብ ምድራዊ ድልየት ዘይኮነ፣ ንዓለማዊ ነገር ዘይኮነስ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ ግበርዎ። ንፍትወት ስጋ ከይትነብሩ፣ ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። እቲ ኩሉ ስጋ ትደልዮ ዕብዳን፣ ፍትወት ስጋ፣ ስኽራን፣ ጓይላ፣ መስተ፣ ርኹስ መንፈስ፣ ብርኹስ ምምላኽ ጣኦት ክትነብሩ ከለኹም፣ ንፍቓድ ኣህዛብ ዝገበርኩምሉ ዘመን ይኣክል። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እንጌራ ማይ ጥራሕ ኣይኮነን ይኣክል ኢልካ እትገድፎ። እንጌራ ማይ ጥራሕ ኣይኮነን ይኣኽለኒ ኢልካ ትገድፎ። በዚ ወርሓት ጾምን ኩሉ ግዜን ነዚ ይኣክል ክንብሎ፣ ከም ፍቓድና ዘይኮነ፣ ከም ፍቓድ ኣምላኽ፣ ከም ድሌትና ዘይኮነ፣ ከም ድሌት ኣምላኽ፣ ከም ሓሳብና ዘይኮነ፣ ከም ሓሳብ ኣምላኽ ክንነብር፣ ነቲ ዘየድሊ ቆሪጽና ክንድርብዮ፣ ቆሪጽና ድማ ከነርሕቆ ኢና ንድለ ዘሎና። ውሽጥና ገለ ነገር መሊኡ፣ ልብና ገለ ነገር ጸይሩ፣ ከብድና ጥርሑ እንተኾነ ጠቕሚ የብሉን። ልብና ክጸሪ፣ እቲ ኣብ ውሽጥና ዝተተኽለ ጣኦት፣ ርኽሰት ይኹን ቅትለት፣ ጓይላ ይኹን ርኹስ ምምላኽ ጣኦት፣ ኩሉ ካባና ክርሕቕ፣ ነዚ ዝገበርኩምሉ ዘመን ይኣክል እዩ። ንፍቓድ ስጋ ዝነበርኩምሉ ዘመን ይኣክል እዩ። ሕጂ እቲ ዝተረፈ ዘመንኩምሲ ንፍትወት ስጋ ዘይኮነስ ከም ሓሳብ ኣምላኽ ደኣ ንበሩ ኢና ንበሃል ዘለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ በዚ ጾም እዚ ክንበራበር ይግብኣና። እዚ ሰሙን እዚ ቤተ ክርስቲያንና ገብርኄር ኢላ እያ ትጽውዖ። ከምቲ በቦና ዝሓለፈ ሰንበት ዝተምሃርናዮ ወንጌል ማቴዎስ ምዕራፍ 25 ካብ ቁጽሪ 14 ክሳብ 30፣ ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ድማ ሓደ ሂብዎም፣ ከከም ዓቕሞም ናብ ርሑቕ ገሸ። ደሓር ግና እቲ ጎይታ ባሮት እንታይ ይገብር? ምስቶም ዝሃቦም ክጸባጸብ መጸ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩልና ከከም ዓቕምና መክሊት ኣሎና። ኩልና ድማ ጽባሕ ኣብ ቅድሚ ኣምላኽ ከሲብና ዲና ከሲርና ክንጽዋዕ ኢና። ኣምላኽና ዝደልየና ዘሎ ነቲ ዘዕንቅፈና ቆሪጽና ደርቢና፣ ከምቲ በዓል ሓሙሽተን በዓል ክልተን፣ ኣታ እሙን ሕያዋይ ባርያ፣ ብውሑድ ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጐይታኻ እቶ ዝብል ሎሚ ድምጺ ካብ ኣምላኽና ክንሰምዕ እንተ ደኣ ኮይንና፣ እቲ ዝቑረጽ ቆሪጽና ክንድርብዮ፣ ነቲ ዝርሕቕ ድማ ከነርሕቖ ይግብኣና። ነገሩ እኮ ተሓዋዊሽና እዩ ኮይኑ። ንጸውም ቂም ኣሎና፣ ንጽሊ ሕምየት ኣሎና። እሞ እዚ ክልቲኡ ነገር እንታይ እዩ? ዘይሰማማዕ፣ ዝጋጮ ነገር እዩ። እሞ ብጾምና፣ ብጸሎትና፣ ብምህልላና፣ ብሱባኤና ሎሚ ከምቲ በዓል ሓሙሽተን በዓል ክልተን ክንኮነሉ፣ ክንረብሕ እንተ ደኣ ኮይንና፣ ከምቲ በዓል ሓሙሽተን በዓል ክልተን ድማ እቲ ክርሕቕ ዝግብኦ ኣርሒቕና፣ እቲ ክቑረጽ ዝግብኦ ድማ ቆሪጽና ኣብ ቅድሚ ኣምላኽና። እቲ ረብሓ ንመን እዩ? ረቢሐ ንዓኻ እንካ ድዩ ኢልዎ? ረባሕኹ ኢሉ። ንሕና ረቢሕና ንኣምላኽና ንገብረሉ ነገር የብልናን። እቲ ረብሓ ንዓና እዩ። ኣብ ወንጌል ማርቆስ እውን ምዕራፍ 7 ካብ ቁጽሪ 22 ክሳብ 23፣ ካብቲ ውሽጢ ልቢ ሰብ ክፉእ ሓሳብ ይወጽእ እዩ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅለት፣ ቅንኣት፣ ጸርፊ፣ ኩርዓት፣ ዕሽነት፣ እዚ ኩሉ ክፉእ ካብ ውሽጢ እዩ ዝወጽእ፣ ንሰብ ከኣ የርክሶ። ስለዚ እዩ ነቢይ ኢዩኤል እውን ኣብ ምዕራፍ 2 እንታይ ዝበለ? ክዳንኩም ዘይኮነሲ ልብኹም ደኣ ቅደዱ ዝበለ። ካብቲ ኣብ ውሽጢ ልቢ ዘሎ ክፉእ ሓሳብ፣ ክፉእ ልቢ ሰብ ክፉእ ሓሳብ ይወጽእ ኢሉ ኩሉ ድማ ዘርዚርዎ። ኣብ ክዳንና ኣይኮነን ዘሎ እዚ፣ ኣብ ዝባንና ኣይኮነን ዘሎ እዚ፣ ኣብ ውሽጥና እዩ ዘሎ። እሞ ካብ ውሽጥኹም ኣውጽእዎ። ንሰብ ዘርክሶ፣ ንሰብ ዘፍርዶ፣ ንሰብ ድማ ምስ ፈጣሪኡ ዘባእሶ፣ እዚ እሞ እንታይ ግበርዎ? ቁረጽዎ፣ ኣርሕቕዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ዘመን ንፍለጦ። ነዚ ጾምና ድማ ካብዚ ዝርዝር ዝንገረና ዘሎ ርሒቕና ንጽሞ። ካብ ልምዲ ንውጻእ፣ ብእምነት ንጹም። ብፍቓድና ኣይንመራሕ፣ ብመንፈስ ኣምላኽ ንመራሕ። ከም ድሌትና ኣይንንበር፣ ከም ድሌት ኣምላኽ ንመላለስ። ነቢይ ኢሳያስ እውን ኣብ ምዕራፍ 1 ቁጽሪ 16፣ ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዕይንተይ ኣርሕቕዎ፣ ምግባር እከይ ድማ እንታይ ግበሩ? ሕደጉ። ንሓድጎ ነገር ኣሎ ኣብ ግዜ ጾም። ከም ክርስትያናት ኩሉ ዕድሜና እውን ነቲ ዝተሓዝ ክንሕዞ፣ ነቲ ዝድርበ ክንድርብዮ፣ ነቲ ዝሕደግ ክንሓድጎ፣ ነቲ ዝጠቕመና ድማ ክንሕዞ። ተሓጸቡ እብል ኣሎ። ንጽሁ ኣእዳውና ድዩ? ኣይኮነን። ኣእዳውና እሞ ክሳዕ ዝብስብስ ክንሓጽቦ ንውዕል ኣሎና። ተሓጽበ ልቢ ዶ ኣሎና? ውሽጥና ንጹህ ድዩ? ልብና ሕጹብ ድዩ? ግብርና ሰናይ ድዩ? ኣብ ሚዛን ኣምላኽ፣ ኣብ ቅድሚ ኣምላኽ ኣነን ንስኻትኩምን እንታይ ኢና? ኣዒንቲ እግዚኣብሔር ናባይ ናባኹም ክጥምታ ከለዋ እንታይ ኢና? ዝተሓጸብና ዲና? ብንስሓ ዝነጻህና ዲና? ካብ እከይ ግብሪ ዝረሓቕና ዲና? ንሕማቕ ነገርከ ሓዲግና ንጽቡቕ ነገር ዝጨበጥና ዲና? እዚ እዩ ዝብለና ዘሎ ቃል ኣምላኽ። እሞ ዝያዳ ዝያዳ ድማ ኣብ ወርሓት ጾም ድማ እቲ ጾምና እግዚኣብሔር ዝፈትዎ፣ እቲ ኣነ ዝቕበሎ፣ እቲ ኣነ ዝፈትዎ ጾም ዝበሎ፣ ንሕና ድማ እግዚኣብሔር ዝፈትዎን እግዚኣብሔር ዝቕበሎን ጾም ክኾነልና፣ ነቲ ዝሕደግ ክንሓድጎ፣ ካብቲ ክንርሕቆ ዝግብኣና ድማ ክንርሕቕ፣ ብንስሓ ተሓጺብና ድማ ክንነጽህ፣ እዚ ጾም እዚ ድማ ኣብ ቅድሚ ኣዒንቲ እግዚኣብሔርና ንኽብርና ክኸውን፣ ከምቲ እግዚኣብሔር ዝደልየና ገርና ክንጾሞ፣ ዝቑረጽ ክንቆርጾ፣ ዝድርበ ክንድርብዮ ድማ ኣምላኽና ይደሊ ኣሎ። ሃዋርያ ጳውሎስ ናብ ሮሜ መልእኽቱ እውን ምዕራፍ 13 ቁጽሪ 14 እንታይ ኢሉ? ንጎይታና ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋሲ መለዓዓል ትንቢት ኣይትግበርዎ ኢሉ። ንመን ልበስዎ? ንጎይታና ኢየሱስ ክርስቶስ። ንጎይታ ተለቢስናዮ፣ ንጎይታ ኣብ ውሽጥና ተቐሚጥናዮ። እቲ ኣብ ኢየሱስ ክርስቶስ ዝነበረ ሓሳብ ድማ ኣባይ ኣባኻትኩም እንተሃልዩ፣ ሓልዮት ስጋ፣ ትምኒት ስጋ ድማ ኣይክሕይለናን ኣይከድክመናን። ንሓልዮት ስጋን ንትምኒት ስጋን ድማ ተገዛእቲ ክንከውን ኣይንኽእልን ኢና። ምኽንያቱ ነቲ ኩሉ ጎይታ ኩሉ ስለ ዝለበስናዮ። እሞ ሎሚ በዚ ጾም እዚ ዝቑረጽ ቆሪጽና ንክርስቶስ ንጎይታና ክንለብሶ፣ ነቲ ሓልዮት ስጋ መለዓዓል ትንቢት ድማ እንታይ ከይንገብሮ፣ ግብርና እንታይ ክኸውን? ግብሪ ጽድቂ ክኸውን። ኣምላኽና ብኸምዚ እዩ ደልየና ዘሎ። እሞ ከመይ ኢና ዘሎና ንሕና? ንጎይታ ዶ ለቢስናዮ ኣለና? ንጎይታ ዶ ንግዝኦ ኣለና? ከምቲ ንሱ ድደልየና ኮይና ዶ ንመላለስ ኣሎና? ንሓልዮት ስጋ ግዙኣት ዶ ኣለናስ ዋላ ንሓልዮት ስጋ ረጊጽና ብመንፈሳዊ ሓልዮት ኢና ንነብር ዘለና? ትምኒተይ ትምኒትኩም እንታይ እዩ? ድሌተይ ድሌትኩም እንታይ እዩ ሎሚ? ዓለማዊ ድዩ ዋላ ሰማያዊ? ስጋዊ ድዩ መንፈሳዊ? ግዝያዊ ድዩ ድማ ዘለኣለማዊ? ክንሓስብ ይግብኣና። መዕጸዊ መልእኽትና ናብ ትንቢት ኤርምያስ ምዕራፍ 4 ቁጽሪ 14፣ ኣቲ ኢየሩሳሌም ምእንቲ ክትድሕንሲ ልብኺ ካብ ክፍኣት ሕጸቢ፣ ክሳዕ መዓስ ክፉእ ሓሳባት ኣብ ውሽጥኺ ክነብር እዩ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክሳዕ መዓስ ቂም ኣብ ልብና? ክሳዕ መዓት ክፍኣት ኣብ ውሽጥና? ክሳዕ መዓት ምፍልላይ፣ ትዕቢት ኣብ ውሽጥና ክነብር? ክትድሕኑ እንተ ደኣ ደሊኹም፣ ልብኹም ካብ ክፍኣት ሕጸቡ። ክሳዕ መዓስ ኢኹም ክፉእ ሓሳባት ኣብ ውሽጥኹም ተንብሩ ዘለኹም እዩ ዝብለና ዘሎ። ሎሚ ብኸተማ ኢየሩሳሌም ኣይኮነን ዝዛረብ ዘሎ። ንሕና ኢና ሎሚ ከተማ ኢየሩሳሌም። ንኹልና እዩ ዝዛረበና ዘሎ። ታሪኽ ኣይኮነን፣ እዚ ህያው እዩ። ደይ እሞ ኣቲ ኢየሩሳሌም እዩ ዝብል ዘሎ ከይንብል፣ እቲ ቃል ንዓና እዩ። ምእንቲ ክትድሕኑ ይብለና ኣሎ። ልብኹም ካብ ክፍኣት ሕጸቡ። እቲ ብዓይኒ ዝረአ፣ እቲ ብእዝኒ ዝስማዕ፣ እቲ ብቓል ዝዝረብ፣ እቲ ብልቢ ዝሕሰብ፣ እቲ ብኢድ ዝግበር፣ እቲ ብእግርና እንኸዶ ኩሉ ነገር ክፍኣት እንታይ ክንገብሮ? ክንሓጽቦ፣ ከነርሕቆ። ክሳዕ መዓስ ኢኹም ክፉእ ሓሳባት ኣብ ውሽጥኹም ክነብር እዩ ዝብለና ዘሎ። እዚ ውሽጥና ነይሩ ድማ ድሕነት የለን። ምኽንያቱ እሱ እዩ እቲ ቃል። ኣቲ ኢየሩሳሌም ምእንቲ ክትድሕኒ እንታይ? ልብኺ ካብ ክፍኣት እንታይ ግበሪ? ሕጸቢ። ኣብ ቃል ኣምላኽ ቃል ዓለም የለን። እሞ በዚ ጾም እዚ ሓይሊ ረኺብና፣ ረድኤት ረኺብና፣ ብመንፈስ ሓይልና፣ ናይ ምድሪ ሰላም፣ ናይ ሰማይ ድማ ህይወት ድሕነት ምእንቲ ክንረክብ፣ ኩልና ካብ ክፍኣት ልብና ክንሓጽብ፣ ኩሉ ክፉእ ሓሳብ ድማ ካብ ውሽጥና ከነርሕቕ፣ ኣብ ውሽጥና ድማ እቲ ሰናይ ነገር ከነቐምጥ እግዚኣብሔር ንኹልና ይሓግዘና። ሎሚ ምስማክ፣ በዚኣ ገረ ክዓጽ ይቕረታ፣ ምስማክ ዝነበረ ወድና እሰይ ካብ መዝሙር ዳዊት መዝሙር 119 ቁጽሪ 37፣ 38 እንታይ እዩ? ነዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ህያው ግበረኒ። ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቃል ኣምላኽ ኣባና ተጸኒዑ፣ ቃል ኣምላኽ ኣብ ውሽጥና ተተቐሚጡ፣ ቃል ኣምላኽ ኣብ ኣእምሮና እንተ ደኣ ተቐሪጹ፣ ንገብሮ እንታይ ክኸውን? ጽቡቕ፣ ሰናይ። መገድና፣ ጉዕዞና ናብ ፍርሓት ኣምላኽ ክኸውን፣ እንድሕር ቃል ኣምላኽ ኣልዩ ድማ፣ የዒንትና ኩሉ ድማ ካብ ምርኣይ ከንቱነት ክምለሳ እየን። ንዒንትኻ ካብ ምርኣይ ከንቱነት ምለሰን እዩ ዝብል ዘሎ። ብዘሎ ስጋኻ ኣብ ገሃነም ካብ ትኣቱሲ፣ ሓንቲ ኣካልካ እንተ ጠፍአት ትሕሸካ። ዓይንኻ ፍስስ ኣይኮነን። እንታይ ደኣ ክፉእ ንርኢ እንድሕር ኣሊና፣ ናብ ጽቡቕ ክንርኢ። ከንቱነት ዝሪኣ እንድሕር ኣልየን ኣዒንትና፣ ረብሓ ዘለዎ ክሪኣ ክንመልሰን። ንዒንተይ ካብ ምርኣይ ከንቱነት ምለሰን እዩ ዝብል ዘሎ። ብመገድኻ ድማ ህያው ግበረኒ። ኣብ መገዲ ኣምላኽ ተሊና ህያዋን ኢና። ካብ መገዲ ኣምላኽ ወጺና ንዛወር ተሊና ግን ብስጋ ህያዋን፣ ኣብ ቅድሚ ኣምላኽ ግና እንታይ ኢና? ኣብዛ ዓለም ከለና ምዉታት ኢና። እሞ የዒንተይ፣ የዒንትኹም ካብ ምርኣይ ከንቱነት ምለሰን። ኣእዛነይ፣ ኣእዛንኩም ካብ ሕማቕ ነገር፣ ሕምየት፣ ከንቱ ነገር ምስማዕ ይምለሰን። ልሳነይ፣ ልሳንኩም ድማ ካብ ከንቱነት ዘረባን ካብ ዘይጠቅም ዘረባን ኣምላኽ ይምለሰን። ሓሳብና ካብ ሕማቕ ምሕሳብ ናብ ሰናይ፣ ኣእዳውና ካብ እኩይ ተግባር ናብ ሰናይ ምግባር ይምለሰልና። ኣእጋርና ኣብ ርኹስ ቦታ ካብ ምምልላስ ኣብ ቅዱስ ቦታ ከም ዝመላለሳ ገይሩ ይምለሰና። ስለ ኩሉ ኣምላኽና ምስጋና ይብጽሓዮ። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ይርድኣና። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ብቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ቃልካ ብርሃን እዩ ጐይታ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ቃልካ ብርሃን እዩ ጐይታ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ኪዳን ኮይንኒ ናይ ህይወት ቃልካ፣ ኣይቆርርን እየ ምሳይ ከሎኻ። መልክዐይ ኢኻ ናይ ውሽጠይ ድምቀት፣ ግርማ ኮይንኒ ናትካ በረኸት፣ ግርማ ኮይንኒ ናትካ በረኸት። ቃልካ ብርሃን እዩ ጐይታ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ዕርደይ ኩነለይ ክብረይ ስልጣነይ፣ ናይ ቃልካ ቅኔ ይምላእ መሶበይ፣ ጥዑም ድምፅኻ ኣረስሪሱኒ፣ ናብ ቤትካ ኣምፂኡ ህይወት ሂቡኒ፣ ናብ ቤትካ ኣምፂኡ ህይወት ሂቡኒ። ቃልካ ብርሃን እዩ ጐይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ነቲ ማይ ህይወት ዋጋ ኣይከፈልኩን፣ ንኽቡር ቃልካ ዲናር ኣይሃብኩን። ዝጸምአ እንተሎ ይምጻእ ናብ ቤቱ፣ ምሕረት ክረክብ ብበረኸቱ፣ ምሕረት ክረክብ ብበረኸቱ። ቃልካ ብርሃን እዩ ጐይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ተተኺሉ ኣሎ ሕግኻ ውሽጠይ፣ ይመርሓኒ ኣሎ ምሉእ ህይወተይ። ቅዱስ ቃላትካ ግርማ ሞገሰይ፣ ክኽተሎ እየ ንቓልካ ጐይታይ፣ ክኽተሎ እየ ንቓልካ ጐይታይ። ቃልካ ብርሃን እዩ ጐይታ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ፣ ምሉእ ዘመነይ ይመርሓኒ ኣሎ። ማርያም ብዙኃን፣ ማርያም ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳው ኣልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማትኩባ፣ ኣእዳወይ ኣልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ክብርን ምስጋናን ንኣምላኽ ይኹን። ኣሜን። ሕጉስ ተሎ ይዘምር፣ ዝጸበቦ እንተሎ ድማ ይጸሊ ኢልካና ኢኻ እሞ ኣምላኽና። መዝሙርና መዝሙር መላእክቲ ከም ተቐበልካ ተቐበለልና። ኣሜን። ጸለናዮ ጸሎት፣ ተማህለልናዮ ምህልላ፣ እንጸሞ ዘለና ጾም ድማ ኣምላኽና ኣብ ቅድሜኻ ቅቡል ግበረልና። ኣሜን። ንስኻ ትሰምዖ፣ ሰሚዕኻ ድማ ትፈትዎን ትቕበሎን ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ድማ ዝልውጥ ግበረልና። ኣሜን። ብሰላም ኣጀሚርካ ብሰላም ኣፈጽመና። ኣሜን። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓን ሰላም ኣብጽሓና። ኣሜን። ንዓለም ኩላ ድማ ኣምላኽና ንጉስ ሰላም ንስኻ ኢኻ እሞ ሰላምካ ኣውርደላ። ኣሜን። ኩላ ዓለም እንተረኣናያ ትናወጽ፣ ትህወኽ፣ ሕማቕ ነገር ድማ ተእንግድ እያ ደላ ዓለምና እሞ፣ እስኻ ግና ናይ ምሕረት፣ ናይ ረድኤት፣ ናይ ሰላም ኣምላኽ ኢኻ እሞ ምሕረትካ ለኣኸልና። ኣሜን። ሰላምካ ኣውርደልና። ኣሜን። ንዓና ድማ ደቂ ሰላም ግበረና። ኣሜን። ነቲ ትበና ሰላም ክንነብረሉ፣ ክንመላለሰሉ ኣምላኽና እስኻ ሓግዘና። ኣሜን። ኣብ ሕማም ዘለዉ ኣምላኽና ፈውስኻ፣ ኣብ ሓዘን ዘለዉ ምጽንናዕኻ፣ ድራር ዕለት ስኢኖም ዝጭነቑ ዘለዉ ድማ ኣምላኽና በረኸትካ ክትቦም፣ እሱራት ክትፈትሓልና፣ ዝወለድናዮም ባሪክካ ቀዲስካ ከተዕብየልና፣ ኣብ ወፍሪ ዘለዉ ደሓን ተእትወልና፣ ኣብ መገሻ ዘለዉ ደሓን ክትመልሰልና፣ ስለ ኩሉ ናባኻ ንምዕቆብ ኣለና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ነናብ ቤትና ድማ ብደሓን ሰላም ኣብጽሓና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነቲ ኩሉ ዝሃብካና መክሊት ድማ ኣምላኽና፣ ከምቲ በዓል ሓሙሽተን በዓል ክልተን ኣብ ቅድሜኻ ረቢሕና ኢሎም ሞገስ ዝረኸቡ፣ ናብ ሓጎስ ጎይታኹም እተዉ እተባህሉ፣ እሙናት ኮይኖም እተረኽቡ፣ ንሕና ድማ ኣብ ቅድሜኻ ብውሑድ ይኹን ብብዙሕ ዝሃብካና እሙናት ኮይንና ክንርከብ ንስኻ ሓግዘና። ኣሜን። ኩሉ ትበና መክሊት ከምቲ በዓል ሓደ መውቀሲና ዘይኮነስ ኣብ ቅድሜኻ መመጎሲ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ግደፈልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህነ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን፣ አንትሙ አበው ካህናት ወአበው ዲያቆናት ወአበው ሣህለ ሕፃናት በበስምክሙ ኩኑ ፍቱሓን ወንጹሓነ ኢየሩሳሌም ምስለ ቅዱሳን ሰማያት። እግዚኦ መሐረነ ክርስቶስ መልዕልተ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዕልተ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ዋዜማ።